ኣይ ምስቲ ብርሃኖም ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይህቡ። ኣብ ሕብረተሰብና ሓንቲ ካብ ብዙሓት ዝፈትወን ጥቕስታት፣ "ኣይትጥለም ኣማኒኻ፣ ከይጠልመካ ፈጣሪኻ" ትብል ጥቕሲ እያ። ምናልባት ኣብዚ ሕጂ እንነብሮ ዘለና መዋእል ኣብ ሕብረተሰብና ጥራይ ዘይኮነ፣ ኣብ ሕብረተሰብ ዓለም እቶም ሓሶት፣ ጥልመት፣ ስርቂ፣ ክሕደት፣ ዘይእምነት ዝበሃሉ ኣዝዮም ኣነወርቲ ነገራት እንዳሳዕረሩ ይመጹ ኣለዉ። እዚ ኸኣኒ ህይወት እንዳኸበደትን ትኣምኖ ሰብ ኣብ ትስእነሉ ግዜ እንዳበጻሕኻን ትመጽእ ኣለኻ ማለት እዩ። ኣብ ህይወት፣ ብፍላይ ድማ ኣብ ንእስነት ካብ ትፈትዎ ዓርክኻ ወይ መሓዛኻ ምፍልላይ ዝኸፍእ ነገር የለን። እቲ ዝያዳ ዘሕምም ዓይነት ምፍልላይ ግን፣ ዝኣመንካዮ ዓርክኻ ኣብ ጸገም ራሕሪሕካ ክርሕቕ ከሎ እዩ። እትፈትዎን እትኣምኖን ሰብ ብሓቂ ንዓኻ ኣብ ጎንኻ ኮይኑ ከም ዘይፈልጥ ካብ ምፍላጥ ንላዕሊ ዝጎድኣካ የለን። ዓርኪ ምጥፋእ ግን ክሳብ ክንደይ ከቢድ ክኸውን ይኽእል? ክንዲ ዝጠዓመ ይጥዓም፣ ጽቡቕ ዕላማ ዘይብሉ ሰብ ኣብ ከባቢኻ ካብ ምቕማጥ ብሕታውነት ይሓይሽ። ሓደ ሓደ ግዜ እቲ ዝበለጸ መንገዲ ንቕድሚት ስምዒታትካ ጥራይ ክሰምዓካ እዩ። ስለዚ ዋጋኻ ንኽትግንዘብ ንኽሕግዙኻ ገለ ካብቶም ዝበለጹ ጥቕስታት ብዛዕባ ናይ ሓሶት ኣዕሩኽ ኣዋዲድና ኣለና እሞ፣ ነዛ ቪድዮ መታን ናብ ኩላ ክትበጽሕ ላይክ ሃባ፣ ሸር በላ፣ ኮፒ ሊንክ ግበር፣ ኮመንት ከኣ ጸሓፍ። ቀዳማይ ጥቕሲ፣ ናይ ሓሶት ኣዕሩኽ ከም ጽላሎት እዮም። ኩሉ ግዜ ኣብ ዝደመቐ ህሞታት ካብ ቀረባኻ፣ ኣብ ዝጸልመተ ግዜ ግን ኣብ ዝኾነ ቦታ ኣይትረኽቦምን። ኣብ መወዳእታ ቃላት ጸላእትና ዘይኮነስ ስቕታ ኣዕሩኽትና ክንዝክር ኢና። ናይ ሓሶት ኣዕሩኽ ሎሚ ምሳኻ ጽባሕ ድማ ኣንጻርካ ኣለዉ። ሓደ ሓደ ግዜ እቲ ሰብ ኣይኮነን ዝቕየር፣ እቲ ሓቀኛ መንነቱ እዩ ዝንጸባረቕ። ጸገምካ ምስ መን ከም እተካፍል ኣዚኻ ተጠንቀቕ። ኩሉ ፍሽኽ ዝብለካ ዓርኪ ብሉጽ ዓርክኻ ከም ዘይኮነ ኣይትረስዕ። ኣብ ግዜ ጸገምካ ምሳኻ ደው ዝበለ ዓርክኻ ካብቶም ኣብ ግዜ ደስታኻ ምሳኻ ደው ዝበሉ 100 ዝያዳ ዋጋ ኣለዎ። ናይ ሓሶት ዓርኪ ክትፈልጦ ይግባእ፣ ምኽንያቱ ክትፈልጦ ዝኸበደ ሰብ ስለ ዝኾነ። ካብ ናይ ሓሶት ዓርኪ ቅኑዕ ጸላኢ ይሓይሽ። ኣብ ዓለም እቲ ዝኸፍአ ቃንዛ ክንዮቲ ኣካላዊ ኣእምራዊ እዩ። ካብ ዝኾነ ካልእ ስምዒት ቃንዛ ንላዕሊ እውን ሓደ ሰብ ክስምዖ ዝኽእል እዩ፣ ንሱ ድማ ጥልመት እዩ። ካብ ናይ ሓሶት ዓርኪ ዝዓቢ ቁስሊ እንታይ ኣሎ? ረብሓ ካብ ልቦም ዘለዎም ሰባት ዕላማ ወይ ቅንዕናኦም ኣብ ሕቶ ምልክት ከተእትዎም ፈጺምካ ኣይትግደድን ኢኻ። ገለ ሰባት ኣብ ሰሙን ሓሙሽተ ግዜ ስለ ትሪኦም ጥራይ እዮም ኣዕሩኽካ ዝመስሉኻ ነይሮም። ምጥላም ሓደ ካብቲ ኣብ ህይወት ክትመሃሮ ትኽእል ክቡር ትምህርቲ እዩ። ነቶም ዘጥቅዑኻ ጸላእቲ ኣይትፍራሕ፣ ነቶም ዝሓቕፉኻ ናይ ሓሶት ኣዕሩኽ ፍራሕ። ቅድሚ ንኣዕሩኽትኻ ምቁጻርካ ክትጽበዮም ከም እትኽእል ኣረጋግጽ። ገለ ኣዕሩኽ ካባኻ ገለ ነገር ምስ ዝደለዩ ጥራይ እዮም ኣብ ከባቢኻ ዘለዉ። ካብኣቶም ገለ ነገር ምስ ትደሊ ግን ፈጺሞም ኣይርከቡን። ሰባት ኣይቕየሩን እዮም። ኣብ ዝተናውሐ ግዜ ሓቀኛ መንነቶም ጥራይ እዩ ንግዳም ዝወጽእ። መብዛሕትኦም ሰባት ዝሓሸ ክትሰርሕ ክርእዩኻ ይደልዩ፣ ግን ካብኣቶም ዝሓሸ ሰብ ንኸይትኸውን ይዕንቅጹኻ። ስቕታኻ ዝጠልብ ወይ ናይ ምዕባይ መሰልካ ዝኸልእ ዓርክኻ ክኸውን የብሉን። ኣብ ህይወትካ መርዛማት ሰባት ምግዳፍ ንነብስኻ ኣብ ምፍቃር ዓቢ ስጉምቲ እዩ። ኣብ ግዜ ቃልሰይ እንተዘይተረኺብካ፣ ኣብ እዋን ዓወተይ ክትህሉ ኣይደልየካን እየ። ኣብ ሓደ እዋን ገለ ሰባት ኣብ ልብኻ ክጸንሑ ከም ዝኽእሉ፣ ኣብ ህይወትካ ግን ከም ዘይኮኑ ክትመሃር ኣለካ። ግዜኻ ንዘይግብኦ ሰብ ኣይትሃብ። ንሓደ ወቕቲ ጥራይ ክኸውን ዝተሓስበ ዕርክነት ናብ ዕድመ ሙሉእ ከተናውሖ ምፍታን ትርጉም የብሉን። እስክታውሎ ኣውሎ ሰዶ እስክታውሎ ኣውሎ ሰዶ እስክታውሎ ኣውሎ ሰዶ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ፣ ክንደይ ተሓናኹለ ተጻይኪ ክለሊ፣ መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣምታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ እንታይ ከበሉ፣ ኣታ እንታይ ከበሉ ቶም እንዳባ ብሳልስታ፣ ንርኢ ብሳልስታ እንታይ ክኽብሉ።